ሰላም ከመይ ትውዕሉ ክብራ ሰማዕትና ዛሃር ሜኒ ሚድያ እዩ ኣርእስተ ዜናታት ብምቕዳም ንሎም ሰኑይ 5 መስከረም ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና ንምክትታልኩም ንዕድም ሰልፊ ማሕበራዊ ዴሞክራሲ ንሰልፊ ዴሞክራትና ከሲሱ ሰልፍታት ኣብ ጎደናታት ሸደን ናይ ምሮ ፅኒ ወፍሪ ይገብራ ኣለዋ ንሕክምና ስናን ብዝምልከት ሰልፍታት ሸደን ዝተፈላለየ ቀዳምነት ኣለዎን ተባሂሉ ኣርእስተ ዜናታት ክሰምዑ ፀኒሕኩም ክቡራት ሰማዕትና ዝርዝራቱ እንሆ ሰልፊ ዴሞክራሲ ሸደን ንሸደን ናይ ፀጥታን ፖሊስ ወፃን ስጋታት ይኸውን ኣሎ ክብል ማሕበራዊ ዴሞክራሲ ሎም ንግሆ ገሊፁ እዚ ተቃወሚ ሰልፊ ምስ መራሒ ሩስያ ፑቲን ዘለዎ ርክባት ምንጭ ዚ ስጋታት እዩ ክብል ሚኒስተር ምክልኻል ፒተር ሃልትቪስት ኣተሓሳሲቡኣሎ ኣፈኛ ጉዳያት ፍትሒ ሰልፊ ዴሞክራሲ ቶቢያስ ኣንደርሽን ብወገኑ እዚ ቀቢፀ ተስፋውን ዘሕርቕን ክስ እዩ ክብል ንመግለፂ ማሕበራዊ ዴሞክራሲ ውዱእ ገይርዎ ኣሎ ከምቲ ልሙድ ሰልፍታት ሸደን ነቲ ኣብ 11 መስከረም ዝካየድ ምርጫ ንምጉስጓስ ኣብ ብርክት ዝበላ ከተማታት ኣውጋዱ ተኺለን ኣለዋ ኣብኡ ድማ ካብ ዜጋታት ዝቐርበለን ሕቶታት ንምምላስ ተቐሪበን ምህላውን ሬድዮ ሸደን ፀብፂባ ኣብዚኣ ብማእከል ስቶክሆልም ሰርገል ስቶርግ ኣብ ተተኽለ ኣጉዶ ካብ ክርስትያናዊ ዴሞክራሲ ዝኾነ ማርቲን ካልስትራንድ ሰልፍና ብፍላይ ኣብ ብዙሓት ተምሃሮ ተቐቢላ ብዛዕባ ክንክን ጥዕናን ገበንን ዘሎና መርገፂ መብርሂ ሂባላ ክብል ገሊጹ ኣሎ ምስ ኣርሜኒ ሚድያ ኹም ዘለኹም ክብራት ሰማዕትና ሰልፍታት ሸደን ንሕክምና ስናን ብዝምልከት ዝተፈላለየ ቀዳምነታት ከም ዘለዎን እተን ሰልፍታት ንምርጫ ኢለን ዘውፅኦ ማኒፌስቶ ኣመልኪታ ሬድዮ ሸደን ዘካየደቶ ዳሃሳስ ኣመልኪቱ እዚ ፍለለያት ቀዳምነታት ኣብተን ክልተ ቀፅርታት ከይተረፈ ከም እተረእዩ ተገሊጹ ዘሎ ሰልፊ ዴሞክራሲ ሸደን ሓምላይ ፀጋማይ ኣብ ጉዳይ ዋጋ ክንክን ኣስናን ገለ ደረት ክተኣታቶ ከምዝደልያ ዝፍለጥ እዩ እንተኾነ ግና ሰልፊ ማሕበራዊ ዴሞክራሲ ሞደራትና ማእከላይን ሰልፍታት ዝሓሰረ ዋጋታት ክንክን ኣስናን ክግበር ንዝብል እማመ ኣይድገፋነን ኣብ መወዳእታ ኣብ ኤንቲኤንዩ ትሮንዳይ መምህር ዩኒቨርሲቲ ነበር ምስ ምምሕዳር ትትካል ከይተረዳደ 4 ዜጋታት ኢራን ከም ኣጋሽ ተመራምርቲ ብምዕዳሙ ተኸሲሱ ፍርዳዊ መዝርሕ ናይዚ ፕሮፌሰር ነበር ሎሚ ሰኑይ ኣብ ወረዳ ኦስሎ ክጅመር እዩ ተባሂሉ ኣሎ እዚ 49 ዝዕድሚኡ ኢራና መበቀል ዘለዎ ጀርመናዊ ዜጋ በዚ ክሲ ገበነኛ ኮይኑ ንድሕሪ ተረኺቡ ክሳብ 10 ዓመታት ማእሰርቲ ክፍረድ ከም ዝኽእል ኖርዌይ ቱደይ ፀብፂባ ኣላ እዞም ኢራናውያን ምሁራት ብዕድመ ዚ ፕሮፌሰር ነበር ካብ ለካቲት 2018 ክሳብ ሓምለ 2019 እዮም ኣብ ኤንቲኤንዩ ፀኒሖም እቲ ትካል ንኣገልግሎት ፖሊስ ድሕሪ ዝገበሮ ጥርዓን ክሱስ ጉዳዩ ክረአ ምጅማሩ እታ ማዕከን ዜና ወሲኻ ፀብፂባ ኣላ እምበኣር ክቡራ ሰማዕትና ንሎሚ ሰኑይ 5 መስከረም ብሃርሜኒ ሚድያ ዝተዳለዉ ሓፀርቲ ዜናታት ሃገራት ኖርዲክ በስ ተፈፂሞም ኣለው ስለ ምክትታልኩም ኣዚና ንመስግን ሰላም